ሰላም ዝኸበርኩም ሰማዕትና፣ ናይ ሎሚ ዓርቢ 29 መጋቢት 2024 ዕለታዊ ዜና ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። ዕለታዊ ዜና። ኣብ ውድድር ድዋርስ ዶር ቭላንደርን 2024 ትማሊ ረቡዕ ቢንያም ግርማይ ዝርከቦም ብርክት ዝበሉ ተጻወትቲ ዝነበርዋ ጉጅለ ናይ መውደቕቲ ሓደጋ ኣጋጢምዋ። ቤልጅማውያን ቫን ኤርትን ጃስፔር ስቱቨንን መስበርቲ ከጋጥሞም ከሎ፣ ቢንያም ግን መውደቕቱ ፎኪስ ምዃኑን ዝኾነ መስበርቲ ከም ዘይብሉን ጋንትኡ ኢንተርማርሸዋንቲ ሓቢራ። ንዝተረፉ ኣብ ፍላንደርስ ክላሲክስ ዝህልዉ ቅድድማት ምስታፉ ኣብ ሕቶ ምልክት ከም ዘሎ ቪስፒክ ካብ ኢንተርማርሸዋንቲ ምስ ዊለር ፍሊትስ ኣብ ዝገበሮ ዕላል ገሊጹ። ቀዳማይ ብዝገበሮ መርመራ መሰረት መስበርቲ ከም ዘይብሉን መውደቕቱ ፎኪስ ምዃኑን ኣረጋጊጽና ኢና ዝበለ ቪስፒክ፣ ኣብ ከባቢ መሰንገልኡ ቁሩብ ማህረምቲ ስለ ዘለዎ ግን ካብ ጸወታ ክጸኒሑ ክብል ገሊጹ። ኮሚሽን ስደተኛታት ሕቡራት ሃገራት ማለት UNHCR፣ ብሪጣንያ ነቲ ኣብ ዝመጽእ ወርሒ ክጸድቕ ዝኽእል ስደተኛታት ናብ ሩዋንዳ ንምስጓግ ዝዓለመ እማመ ደው ከተብሎ ትማሊ ሓሙስ ኣተሓሳሲቡ። እቲ ኮሚሽን ኣብ ዘካየዶ ገምጋም፣ ሓተትቲ ዑቕባ ንምስግጋር ምስ ሳልሰይቲ ሃገር፣ ብፍላይ ድማ ምስ ሩዋንዳ ዝተገብረ ምድላዋት ከም ዘሕዘኖ ገሊጹ። ኮሚሽን ስደተኛታት ሕቡራት ሃገራት ብተወሳኺ፣ ብሪጣንያ ነቲ እማመ ክትስሕቦ እንተሓሊፉ ድማ ክትስርዞ ንጽውዕ ክብል ኣተሓሳሲቡ። ቀዳማይ ሚኒስተር ሪሺ ሱናክ ዝመርሖ ዓቀባዊ መንግስቲ ብሪጣንያ፣ በብዓመቱ ዝኣተዉ ብኣሽሓት ዝቑጸሩ ሓተትቲ ዑቕባ ናብ ሩዋንዳ ንምስግጋር ይሰርሕ እኳ እንተሃለወ፣ ብዘጋጠሞ ሕጋዊ ብድሆታት ክሳብ ሕጂ ዝኾነ ሰብ ናብታ ሃገር ከይለኣኽ ተኸልኪሉ ጸኒሑ። ላዕለዋይ ቤት ፍርዲ ዓባይ ብሪጣንያ ዝሓለፈ ዓመት እቲ ፖሊሲ ዘይሕጋዊ ምዃኑ ወሲኑ ምንባሩ ይዝከር። ነቲ ቤት ፍርዲ ዘቕረቦ ተቓውሞ ንምብዳህ፣ መንግስቲ ሱናክ ሩዋንዳ ንሓተትቲ ዑቕባ ውሕስቲ ሃገር ምዃና ዝእውጅ እማመ ከሕልፍ ትጽቢት ይግበር። እቲ እማመ ዳግማይ ናብ ባይቶ ብሪጣንያ ኣብ 15 ሚያዝያ 2024 ንክትዕ ክቐርብ እዩ። ብሪጣንያ ካብ ጥሪ 2022 ኣትሒዞም ብጀላቡን ካልእ ዘይሕጋዊ መንገድን ንዝኣተዉ ሓተትቲ ዑቕባን ስደተኛታትን ናብ ሩዋንዳ ንምግዓዝ ናይ ኣስታት 150 ሚልዮን ዶላር ውዕል ምኽታማ ይፍለጥ። ብሪጣንያ ናብ ግዝኣታ ዝኣተዉ ስደተኛታት ናብ ሩዋንዳ ክሰድድ ዝኣተወቶ ስምምዕ፣ ኣብ መላእ ዓለም ኣብ ዝርከብ ንጥብቅና መሰል ደቂ ሰብ ኣብ ዝቖመ ኣካል ሓያል ቁጥዐ ፈጢሩ ምጽንሑ ዝፍለጥ እዩ። ደቡብ ሱዳን ኣብ ውሽጢ ሃገር ዘሎ ሕጽረትን ናህሪ ዋጋታትን ንምብዳህ ናብ ሱዳን ሰደድ ኣገደስቲ ኣቑሑት ገዲባ። ኣብዚ እዋንዚ ክልቲኤን ሃገራት ከቢድ ቁጠባዊ ብድሆታት ኣጋጢምወን ከም ዘሎ ይፍለጥ። ሚኒስተር ንግድን ኢንዱስትርን ደቡብ ሱዳን ዊልያም ኣኒን ኮኦል፣ መንግስቲ ኣብ ምርግጋእ ዋጋታት መግቢ ውሽጢ ሃገር ዘለዎ ቀዳምነት ኣስሚሩሉ። ገደብ ሰደድ ኣብ ውሽጢ ሓንቲ ሃገር ቀረብ መሰረታዊ ነገራት ንኽህሉ ዝሕግዝ ስትራቴጂ ምዃኑ ድማ ኣብሪሁ። ኣብ ሱዳን ብሰንኪ ዝካየድ ዘሎ ግጭት ውሽጣዊ ንግድን ምህርትን ብፍላይ ኣብ ዳርፉር ተሰናኺሉ ከም ዘሎ ይፍለጥ። ኣብዚ ቀረባ መዓልታት ሰበ ስልጣን ደቡብ ሱዳን ናብ ዳርፉር ዝኸዳ መግብን ነዳድን ዝጸዓና መካይን ኣብ ዶብ ደው ከም ዘበልወን ሱዳን ትሪቡን ሓቢራ። ኣብ ሱዳን ብሰንኪ ተኸሲቱ ዘሎ ግጭት መዓልታዊ 1000 ሰባት ዶብ ሰጊሮም ናብ ደቡብ ሱዳን ከም ዝኣትዉ ሴቭ ዘ ቺልድረን ይገልጽ። እዚ ካብ ዝሓለፈ ዓመት ወርሒ ሚያዝያ ጀሚሩ ብድምር ልዕሊ 600,000 ዝበጽሕ ዋሕዚ ስደተኛታት ነታ ድሮ ኣብ ከቢድ ቁጠባዊ ቅልውላውን ክሊማዊ ለውጢ ዘስዓቦ ሽግራትን ኣብ ምብዳህ ትርከብ ደቡብ ሱዳን ናብ ዝበኣሰ ኩነታት ከም ዘእተዋ ተዓዘብቲ ይገልጹ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።